ሬድዮ ኤረና፣ ናጻ ድምጺ ኤርትራውያን። ምውጻእ ሰራዊት ኤርትራ ካብ ትግራይ ሰላም ንምውሓስ ወሳኒ እዩ ክብል ጸሓፊ ጉዳያት ወጻኢ ኣሜሪካ ገሊጹ። ኣልሸባብ ኣብ ቤት ጽሕፈት ከንቲባ ከተማ ሞቓድሾ ኣብ ዘካየዶ መጥቃዕቲ ሓያሎ ሰባት ተቐቲሎም። ስዑድ ዓረብ ዝሓለፈ ሰሙን 30% ኢትዮጵያውያን ዝርከብዎም ልዕሊ 16,000 ወጻእተኛታት ኣሲራ። ሰላምታና ተቐበሉ ዝኸበርኩም ሰማዕትና። ዝርዝር ዜና ናይዞም ክሰምዕዎም ዝጸናሕኩም ኣርእስታት ዜና ናይ ሎሚ ሶኒ 23 ጥሪ 2023 ድሕርዛ ሓጻር መሰጋገሪት ሙዚቃ ክቐርብ እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ምውጻእ ሰራዊት ኤርትራ ካብ ትግራይ ሰላምን ተስፋን ንምውሓስ ወሳኒ ደረጃ ምዃኑ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ገሊጹ። እቲ ላዕለዋይ በዓል ስልጣን ኣሜሪካ ነዚ ዝገለጸ፣ ንምዕባለታት ዝተበጽሐ ስምምዕ ምቁራጽ ተኹሲ ብዝምልከት ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝርርብ ምዃኑ ብ22 ጥሪ ኣብ ዝዘርግሖ ናይ ትዊተር መልእኽቲ ኣፍሊጡ። ኤርትራ ሰራዊታ ካብ ሓያሎ ከባቢታት ትግራይ ትስሕብ ምህላዋ፣ ነበርቲ ዝተፈላለያ ከተማታት ትግራይን ኣብ ማሕበራዊ ሜድያታት ዝዝርጋሕ ዘሎ ሓበሬታን ይጠቅስ እኳ እንተሎ፣ ብወገን መንግስታት ኤርትራን ኢትዮጵያን ዛጊት ዝተዋህበ ወግዓዊ መግለጺ የለን። ምስሓብ ሰራዊት ኤርትራ ካብ ትግራይ ንትግባረ እቲ ኣብ 2 ሕዳር 2022 ኣብ ደቡብ ኣፍሪቃ ኣብ መንጎ መንግስቲ ኢትዮጵያን ህወሓትን ዝተበጽሐ ስምምዕ ቀንዲ ረቋሒ ምዃኑ ክግለጽ ጸኒሑ እዩ። ሰራዊት ኤርትራ ካብተን ኣብ ሰሜን ትግራይ ዘለዋ ዓድዋ፣ ኣኽሱምን ሽረን ዝርከበአን ከተማታት ይስሕብ ምህላዉ በብእዋኑ ክግለጽ ጸኒሑ እዩ። እንተኾነ እቲ ሰራዊት ኣብ ከባቢታት ተን ከተማታትን ኣብ ዶባት ኣብ ዝርከባ ንኣሽቱ ዓድታትን ዓሪዱ ምህላዉ ብወገን ትግራይ ወቐሳታት ይቐርብ ምንባሩ ይፍለጥ። ሰራዊት ኤርትራ ኣብዚ እዋን እዚ እንተኾነ ካብ ክልል ትግራይ ጠቕሊሉ ከም ዝሰሓበ ብናጻ ኣካል ክረጋገጽ ኣይከኣለን። ኣልሸባብ ኣብ ቤት ጽሕፈት ከንቲባ ሞቓድሾ ኣብ ዘካየዶ መጥቃዕቲ ሓያሎ ሰባት ከም ዝተቐትሉ መርባት ዜና እታ ሃገር ሓቢረን። ዕጡቓት ናይቲ ጉጅለ ብሰንበት 22 ጥሪ ከባቢ ፍርቂ መዓልቲ ናብቲ ኣብ ቀጽሪ ቤተ መንግስቲ ዝርከብን ብጽኑዕ ዝሕሎን ቤት ጽሕፈት ቅድሚ ምእታዎም ኖታጊ ብምፍንጃር እዮም ነቲ ከባቢ ኣናዊጾሞ። እቶም ዕጡቓት ድሕሪ ምፍንጃር እቲ ኖታጊ ኣብ ሓለዋ ምስ ዝነበሩ ኣባላት ሰራዊት ጽዑቕ ናይ ተኹሲ ምልውዋጥ ከም ዘካየዱ ዝሓበሩ ሰራሕተኛታት ቤት ጽሕፈት ከንቲባ፣ ሓያሎ ሰባት ከም ዝተቐትሉን ከም ዝቖሰሉን ናይ ዓይኒ ምስክርነቶም ሂቦም። ብውሕዱ ሓሙሽተ ካብቶም ዝተቐትሉ ሲቪል ሰራሕተኛታት እቲ ቤት ጽሕፈት ምዃኖም እዩ ተመልኪቱ። ኣብ እዋን እቲ መጥቃዕቲ ከንቲባ እቲ ሞቓድሾ ኣብ ቤት ጽሕፈት ብዛዕባ ምንባሩ ዝተፈልጠ ነገር የለን። ካብ ሰራዊት ፈደራላዊ መንግስቲ ሶማልን መሻርኽቱን ኣብ ሓያሎ ግንባራት ጽዑቕ ወፍሪ ዝካየደሉ ዘሎ ኣልሸባብ፣ ኣብ ልዕሊ ትካላት መንግስትን ወተሃደራዊ መዓስከራትን ናይ ግብረ መልሲ መጥቃዕትታት ኣብ ምክያድ ይርከብ። እዚ ከምዚ ኢሉ እንከሎ፣ ነፈርቲ ኲናት ኣሜሪካ ንሰራዊት ፈደራላዊ መንግስቲ ሶማል ብምድጋፍ ኣብ ዘካየድኦ ደብዳብ፣ ዓሰርታት ዕጡቓት ኣልሸባብ ከም ዝቐተላ ተሓቢሩ። ኣብቲ ካብ ሞቓድሾ ኣስታት 260 ኪሎ ሜተር ንሰሜናዊ ምብራቕ ርሒቓ እትርከብ ከተማ ካልጋድ ብ20 ጥሪ ዝተኻየደ ደብዳብ፣ ኣስታት 100 ዕጡቓት ኣልሸባብ ከም ዘጥቅዐ እዚ ሰራዊት ኣሜሪካ ኣብ ኣፍሪቃ ሓቢሩ። ኣሜሪካ ነቲ ደብዳብ ዘካየደት፣ ኣብታ ከተማ ኣብ መንጎ ዕጡቓት ኣልሸባብን ሰራዊት መንግስትን ንሓያሎ መዓልታት ዝቐጸለ ግጭት ድሕሪ ምክያዱ እያ። ስዑድ ዓረብ ምስ ሕጋዊ መንበሪ ፍቓድን ሕጊ ዕዮን ብዝተሓሓዝ ልዕሊ 16,000 ወጻእተኛታት ከም ዝኣሰረት ሳውድ ጋዜጣ ሓቢራ። ሓይልታት ጸጥታ እታ ሃገር ካብ 12 ክሳብ 18 ጥሪ ኣብ ዘካየድዎ ግፋን ተፍትሽን ሕጋዊ መንበሪ ፍቓዶም ዝወደቐ ልዕሊ 9,000 ወጻእተኛታት ክኣስሩ እንከለዉ፣ እቶም ልዕሊ 4,000 ድማ ብዘይሕጋዊ መንገዲ ዶብ ሰጊርኩም ተባሂሎም ዝተታሕዙ ምዃኖም እታ ጋዜጣ ኣመልኪታ። ኣብ ርእሲ እዚ ኣስታት 2,000 ዝኾኑ ወጻእተኛታት ሕጊ ዕዮ እታ ሃገር ጥሒስኩም ተባሂሎም ዝተኣስሩ እዮም። 67% ካብቶም ዝሓለፈ ሰሙን ኣብ ስዑዲ ዓረብ ዝተኣስሩ ወጻእተኛታት የመናውያን ክኾኑ እንከለዉ፣ እቶም 30% ድማ ኢትዮጵያውያን ምዃኖም እታ ጋዜጣ ኣገንዚባ። ኣብ ስዑዲ ዓረብ እዛ ሓዳሽ ዓመት ካብ እትጅምር ብተመሳሳሊ ጉዳያት ዝተኣስሩ ብዝሒ ወጻእተኛታት 28,773 ምዃኑ ተጠቒሱ። እታ ሃገር ንወጻእተኛታት ብዘይሕጋዊ መንገዲ ንኽኣትዉ ተሓባቢርኩም ብዝብል ክሲ እውን 42 ሰባት ኣሲራ ኣላ። ስዑዲ ዓረብ ምስ ዘይሕጋዊ መንበሪ ፍቓድን ብዘይሕጋዊ መንገዲ ኣቲኹም ብዝብልን ኣሲራቶም ካብ ዝጸንሐት ኣስታት 70,000 ኢትዮጵያውያን፣ ነቶም 40,000 ኣቐዲማ ናብ ዓዶም ክትጥርዝ እንከላ፣ ነቶም ዝተረፉ ኣስታት 30,000 ድማ ተርኦም ክሳብ ዝበጽሕ ብሕማቕ ኩነታት ቀይዳቶም ከም ዘላ ትውቀስ። እንተኾነ ብገማግም ቀይሕ ባሕሪ ካብ ጅቡቲ ተበጊሶም ብየመን ኣቢሎም ናብ ስዑዲ ዓረብ ናይ ዝውሕዙ ብዝሒ ኢትዮጵያውያን ሕጂ እውን ከም ዘይጎደለ ኣህጉራዊ ማሕበር ስደተኛታት የተሓሳስብ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።